ኣጆኺ ኤሪትራየ፣ ስኽፍ ኣይበልኪ ኣለና ኣለና። ኣለና ኣለና። መብጽዓ ክንሕሉ ከም ቀደምና። ከም ቀደምና ኣለና። ኣጆኺ ኤሪትራየ፣ ስኽፍ ኣይበልኪ ኣለና ኣለና። ኣለና ኣለና። መብጽዓ ክንሕሉ ከም ቀደምና። ከም ቀደምና ኣለና። ሰላም፣ ከመይ ቀኒኹም ተኸታተልቲ መደብ ናይዛ ቻነል? ባርከ ሎማዓንቲ ነቶም ናይ subsidiereschutz ወይ ከዓ ናይ ሓደ ዓመት ወረቐት መንበሪ ፍቓድ ዘለኩም ከመይ ጌርኩም unbefristet Antrag ትገብሩ ወይ ከዓ unbefristet Antrag ንክትገብሩ ዘድልየኩም ቅጥዕታት፣ ሸሞንተ ቅጥዕታት ብሓንሳብ ኮይና ክንሪኦ ኢና። ኣብ ዝሓለፈ ከመይ ጌርና ናይ ናሽናሊቲ ኣንትራግ ንገብር ወይ ከዓ ናሽናሊቲ ኣንትራግ ክንገብር ዘድልየና ቅጥዕታት ርኢናዮ ነይርና። እታ ቪድዮ ዘይረኣኹማ ተኾንኩም ኣብዛ ላዕሊ ሊንክ ክገድፈልኩም እየ። ኣብኣ ኣቲኹም ክትሪእዋ ትኽእሉ ኢኹም። እምበኣር ናይ ሎማዓንቲ ኣርእስትና ብዛዕባ subsidiereschutz berechtigte ወይ ከዓ እቶም ከም ናይ ሂዩማኒቲ ብቑዕ ዝኾነ ኬዝ ስለ ዘየቕረብኩም ከም ናይ ሂዩማኒቲ ተባሂሉ ናይ ሓደ ዓመት ወይ ከዓ ናይ ክልተ ዓመት መንበሪ ፍቓድ ኣብ ጀርመን ዝተዋሃበኩም unbefristet ንክትወሃቡ ዘድልየኩም ቅጥዕታት ክንሪኦ ኢና። ቅድሚ ናብ መደብ ምእታወይ ኣብዛ ቻነል ሓደሽቲ ተኾንኩም ሳብስክራይብ፣ ላይክ፣ ኮመንት ጌርኩም ደገፍኩም ከተርእዩንን ከምኡ እውን ናይ ወትሩ ተኸታተልቲ ናይዛ ቻነል ክትኮኑን ብትሕትና ይዕድመኩም። ሰናይ ምክትታል። ቀዳማይ፣ unbefristet Antrag ንክንገብር ምስ subsidiereschutz ወይ ከዓ ናይ ሓደ ዓመት ወረቐት ወይ ናይ ክልተ ዓመት ወረቐት እቲ ቀዳመይቲ ቅጥዒ ከነማልኦ ዘለና ኣብ ጀርመን እንተወሓደ ሓሙሽተ ዓመት ምስ መንበሪ ፍቓድ ሒዝና ሓሙሽተ ዓመት ዝተቐመጥና ክንከውን ኣለና ማለት እዩ። Wenn Sie seit mindestens 5 Jahren eine Aufenthaltserlaubnis besitzen ማለት ከባቢ ሓሙሽተ ዓመት፣ ብውሕድ ሓሙሽተ ዓመት ናይ መንበሪ ፍቓድ ኣብ ጀርመን ክህልወና ኣለዎ ማለት እዩ። ሕጂ ኣብቲ ናይ ሰለስተ ዓመት ዘለዎም ፍልይ ዝበለ እዩ። እቲ ናይ ኣዚል ኣንትራግ ዝገበርሉ ግዜ ከዓ ይቆፅር ስለ ዝኾነ ወረቐት ዋላ ከይሓዙ ከለዉ ወይ ከዓ መንበሪ ፍቓድ ከይተዋህቡ እንከለዉ ዋላ እቲ ግዜ ስለ ዝቆፅር ኣብ ናቶም ዝሓሸ ዕድላት ኣለዎ ማለት እዩ። ኣብዚ ናይ subsidiereschutz ግን ካብታ ወረቐት ተዋሂብኩም እታ ናይ ሓደ ዓመት ድያ ወይ ናይ ክልተ ዓመት መንበሪ ፍቓድ ተዋሂባትኩም ኣላ ትበሃለላ ግዜ ካብኣ ጀሚራ ሓሙሽተ ዓመት ኣብ ጀርመን መንበሪ ፍቓድ ሒዝና ዝተቐመጥና ክንከውን ኣለና። እንድሕር ከምኡ ኮይና ድማ እታ ቀዳመይቲ ቅጥዒ ኣማሊእና ኣለና ማለት እዩ። ካልኣይ፣ እንተወሓደ ንከባቢ ሰለስተ ዓመት ኣብ ናይ ረንተንካሰ ክንከፍል ኣለና ማለት እዩ። Wenn Sie mindestens 16 Monate lang Beiträge zur Rentenversicherung geleistet haben. ሽዑ ኣብ ብራኬት እትዮም ድማ እንታይ ኢሎም ኣለዉ? Diese Voraussetzung kann auch durch Ehegatten erfüllt werden። እዚ ከዓ እንድሕር ንኣብነት ተመርዒና ኮይና ነታ እቲ ወዲ ዝሰርሕ እታ ጓል ዘይትሰርሕ ተኮይኑ እንድሕር ሓደ ሰብ ሰሪሑ ነታ ገዛ ሙሉእ ደኣልያ ተኮይኑ በቲ ናይቲ ሰብ ዝኸፍሎ ዘሎ ድማ ክኸውን ይኽእል እዩ። እንድሕር ሓደ ወድን ጓልን ዝተመርዓው እንድሕር ኣለዉ እቲ ሰብኣይ ዝሰርሕ እሞ እታ ጓል ከዓ ዘይትሰርሕ እንድሕር ኮይና ግን subsidiereschutz ዘለዋ ኮይና ከምዚ ናይ ሓደ ዓመት ወረቐት ድሕሪ ሓሙሽተ ዓመት እሳ ከዓ unbefristet ክትሓትት ትኽእል እያ። ዋላ እሳ ኣይትስራሕ፣ እቲ ሰብኣያ ሰሪሑ ግን ሕጋዊ ምርዑዋት ክኾኑ ኣለዎም። ብናይ ጀርመን anerkannte ማለት እዩ። Anerkannte ዝተመርዓዉ ክኾኑ ኣለዎም። እቲ ሰብኣይ ጥራይ ሰሪሑ ደኣለ ተኮይኑ ወይ ከዓ በንጻሩ ከዓ እታ ሰበይቲ ወይ እታ ጓል ጥራይ ሰሪሓ ተኣልዮም ተኮይና ክልቲኦም unbefristet Antrag ክገብሩ Recht ኣለዎም ማለት እዩ። ናይ ሓደ ዓመት ወረቐት ኣለዎም። እቲ ቀንዲ እዚ ነጥቢ ከዓ ሰለስተ ዓመት mindestens እንተወሓደ ሰለስተ ዓመት ኣብ ናይ ሰለስተ ዓመት ስራሕ ሰሪሕና ክንከውን ኣለና ማለት እዩ ዝብል ዘሎ። እዚ Rentenversicherung ድማ ኣውቶማቲክ ምስቲ ናይ ግብሪ ዝቁረፀልና ምስኡ ኩሉ ግዜ ካብ ደሞዝና ተቆሪፁ ይኸይድ እዩ ናይ ረንተንካሰ ማለት እዩ። እዚ እንድሕር ኣማሊእና ድማ እታ ካልኣይቲ ረቋሒት ኣማሊእና ኣለና ማለት እዩ። እዛ ሳልሰይቲ ድማ እንታይ ይብለና ኣሎ? Wenn Sie Ihren Lebensunterhalt sichern können፣ ሰሪሕካ ገዛ ክራይካን ቀለብካን መነባብሮኻን ትኽእል ተኾንካ ድማ እታ ሳልሰይቲ ቅጥዒ ኣማሊእካያ ወይ ከዓ ኣማሊእክያ ኣለኺ ማለት እዩ። ራብዓይ፣ እኹል ናይ ቋንቋ ክእለት። ኣብዚኣ ሕጂ ካብቶም ናይ ሰለስተ ዓመት ዘለዎም ወረቐት ፍልይ ዝበለት ኣብ ናይ ሰለስተ ዓመት ወረቐት ተለካ ክሳብ A2 ዋላ ተለካ ናይ unbefristet ወረቐት ከውስደካ ይኽእል እዩ። A2 ተለካ ኣብዛ ናይ subsidiereschutz ወይ ከዓ ናይ ዓመት ወረቐት ዘለኩም ግን B1 ክህልወኩም ኣለዎ። Wenn Sie über ausreichende Sprachkenntnisse verfügen, entsprechend dem Niveau B1 des gemeinsamen europäischen Referenzrahmen für Sprachen። ኣብዚ ድማ እኹል ናይ ቋንቋ ክእለት ምስ ዝህልወካ ምስ ደረጃ B1 ናይ ሓባራዊ ኤውሮጳዊ መወከሲ ቋንቋታት ዝሰማማዕ ክኸውን ማለት እዩ። ከምዚ ተልክ፣ ጎተ ገለ እንዳበለ ዝበሃል ዘሎ ናይ ቋንቋታት መወከሲ ወይ ከዓ ኢንስቲትዩት ናይ ቋንቋታት ብኡ ኣብኡ ተፈቲንካ B1 ምስ ዝህልወካ እታ ራብዐይቲ ቅጥዒ ኣማሊእኻ ወይ ከዓ ኣማሊእኺ ኣለኺ ማለት እዩ። ሓምሻይ፣ ብዛዕባ ሕጋውን ማሕበራውን ስርዓት ኩነታት መነባብሮ ጀርመን መሰረታዊ ኣፍልጦ ምስ ዝህልወካ ማለት እዩ። እዚ ከዓ ናኽቫይዘን ክንገብሮ ተደሊና ነዚ መሰረታዊ ሕጊ ናይ ጀርመን ትፈልጥን ኣይትፈልጥን ክፈልጡ ተደልዮም እታ ወረቐት ሌበንስ ኢን ዶችላንድ ትብል ወይ ከዓ ሓደ ሓደ ሰባት ከዓ ኣብ ድሕሪ ኢንቴግሬሽን ኮርስ ተላ ፖለቲክ ኮርስ ኢልና ናይ ወርሒ ንወስዳ ኮርስ ኣብኣ ንወሃባ ሰርቲፊኬት፣ ፈተና ጌርና ንወሃባ ሰርቲፊኬት፣ ብካልኦት ሰባት እውን ኣይንቡርገረንግ ቴስት ኢሎም ዝፅውዕዋ እዮም። እሳ ኣገዳሲት እያ። እታ ሰርቲፊኬት ሓሊፍና ተኮይንና ነታ ናይታ ሰርቲፊኬትና ነጥቢ ርኢና እታ ሰርቲፊኬት ክንቅርብ ኣለና ማለት እዩ። እታ ሰርቲፊኬት እንድሕር ኣላትና እዚኣ ድማ እታ ሓምሸይቲ ቅጥዒ ኣማሊእና ኣለና ማለት እዩ። ሻድሻይ፣ ንነብስኻን ንኩሎም ምሳኻ ዝነብሩ ኣባላት ስድራ ቤትካን እኹል መንበሪ ገዛ ምስ ዝህልወካ ይብላ ኣሎ ማለት እዩ። Wenn Sie über ausreichende Wohnraum für sich und alle mit Ihnen zusammenlebende Familienangehörigen verfügen ይብላ ኣሎ። እዚ ከዓ እኹል መንበሪ ገዛ፣ እኹል መንበሪ ገዛ ኣብ ካምፕ ተኮይኑ ኣይከውን። እዚኣ ብዙሓት ሰባት ይሽኩዑ እዮም። ኣብ ካምፕ ትቕመጥ ተኾንካ ከም ኣብ ትሕቲ መንግስቲ ወይ ከዓ ከም ኣብ ናይ ስደተኛ መዕቆቢ ስለ ዘለኻ ከም ገዛኻ ኣይሕሰብን እዩ። ኣብ ካልእ ግን ካብ ካምፕ ወፂኻ ናትካ ገዛ ሒዝካ ዋላ እንድሕር ሲንግል ኮንካ ከዓ ዋላ ኣብ ቪግ ትቕመጥ ተኾንካ ናትካ ባዕልኻ ካብ ካምፕ ወፃእ ተኮይኑ እዚ ከዓ እኹል መንበሪ ገዛ ሒዝካ ኣለኻ ማለት እዩ። እዚ ከዓ ብከምኡ ከዓ እታ ሻድሸይቲ ቅጥዒ ብመንበሪ ገዛ ኣማሊእኻ ኣለኻ ማለት እዩ። ሻውዓይ፣ Wenn alle erforderlichen Erlaubnisse für eine dauernde Berufsausübung vorliegen. Diese Verantwortung kann auch durch Ehegatten erfüllt werden. እዚ ከዓ ናይ ስራሕ ፍቓድ ወረቐት ክህልወና ኣለዎ፣ ቀዋሚ ስራሕ ድማ ክህልወና ኣለዎ ማለት እዩ። ቀዋሚ ስራሕ ክበሃል ከሎ ሕጂ ብዙሕ ግዜ ሕቶ ትመፅእ፣ ዋላ ኣብ ሳይት ፊርማ ዝሰርሕ ተኮይነ ድዩ ገለ ዝብል፣ ዋላ ኣብ ሳይት ፊርማ ቀዋሚ ስራሕ እንድሕር ኣለካ ኣብቲ ሳይት ፊርማ ኣቲኻ ቀዋሚ ክትበሃል ትኽእል ኢኻ፣ ፌስት ክትበሃል ትኽእል ኢኻ። ቀዋሚ ጥራይ ስራሕ ይሃልኻ። እንድሕር ቀዋሚ ስራሕ ኣለካ ድማ እታ ሻውዓይቲ ነጥቢ ኣማሊእኻ ኣለኻ ማለት እዩ። ሻምነይትን ናይ መወዳእታን ድማ Wenn keine Gründe der öffentlichen Sicherheit, Ordnung oder Ordnung entgegenstehen. ምስዚ ዝጋጮ ምኽንያት ድሕነት ህዝቢ ይኹን ስርዓት ዝፃረር ግብሪ ምስ ዘይህልወካ ማለት እዩ። እዚ ከዓ ዝኾነ ይኹን ገበን ኣንፃር ህዝብን ወይ ከዓ ስርዓት ናይ ጀርመንን ዝፃረር ዝኾነ ገበን እንድሕር ዘይጌርና ድማ እታ ሻምነይቲ ኣማሊእና ኣለና ማለት እዩ። ነዚ ከነረጋግፅ ድማ ሓንቲ ወረቐት ካብ ቢሆርደ ከይድካ ትወፅእ ኣላ። እሳ ድማ ፉሩንግስዘይግነስ ትበሃል። ናትካ ሪከርድ፣ ናትካ ናይ ገበን ሪከርድ ዝምዝገበላ እዩ። ንዓኣ ድማ ኣምፂና ድማ ከም መረጋገፂ ሻምነይትን ናይ መወዳእታን ነጥቢ ጌርና ዘን ዝረኣናየን ሸሞንተ ነጥቢ እንድሕር ኣማሊእኹም ኮንኩም ድማ ነታ ዙብሲዲየረሸቱስ ወይ ከዓ በዛ ናይ ዓመት ወረቐት ሒዝኩም ኡንበፍሪስትድ ክትሓቱ ትኽእሉ ኢኹም ማለት እዩ። እምበኣርከ ዝኸበርኩም ተኸታተልትና ንሎማዓንቲ ዝበልኳ ቪድዮ እዚኣ እያ ነይራ። በዚ ዝሃብኩኹም ሓበሬታ ዓጊብኩም ተሓጊዝኩም ድሕር ኮንኩም ነዛ ቻነል ክትድግፍዋን ንዓይ እውን ደገፍኩም ከተርእዩንን እዛ ቻነል ሳብስክራይብ ጌርኩም ኣብዚ ሕጂ ግዜ ድማ ኣበየናይ ደረጃ በፂሕኩም ኣለኹም ብዛዕባ ወረቐትኩም ወይ ኣብ ጀርመን ናትኩም መንበሪ ፍቓድ እንታይ ዓይነት ሒዝኩም ኣለኹም ኣብ ኮመንት ፅሒፍኩም ንገሩኒ። ክሳብ ዝመፅእ ግዜ ንራኸብ። ሰላም ከ ንዓይ እውን ደገፍኩም ከተርእዩንን እዛ ቻነል ሳብስክራይብ ጌርኩም ኣብዚ ሕጂ ግዜ ድማ ኣበየናይ ደረጃ በፂሕኩም ኣለኹም ብዛዕባ ወረቐትኩም ወይ ኣብ ጀርመን ናትኩም መንበሪ ፍቓድ እንታይ ዓይነት ሒዝኩም ኣለኹም ኣብ ኮመንት ፅሒፍኩም ንገሩኒ። ክሳብ ዝመፅእ ግዜ ንራኸብ። ሰላም ከ።